أرسط زينام بيت مخري فتام سراح بهراوي كللاو منغستي تግራይ ትኩረት ተዋሂቦም ክፈጸሙ ኣብ ዝግብኡ መደባት ዘትዩ ማሕበር ረድኤት ትግራይ ንሓደ ሸሕ ዝተጸገሙ ሓረስቶት ሰለስተ ወረዳታት ዞባ ሰሜን ምዕራብ ትግራይ ምሩጽ ዘርኢ ምሸላ ሓጊዛ ኣብቶም ዝሓለፉ 9 ተዋርሕ ልዕሊ 280 ከበድቲ ገበናት ውሳነ ከም ዝረኸቡ ቤት ጽሕፈት ዓቃቢ ሕጊ ከተማ መቐለ ኣፍሊጡ سلام متعنا هبلنا زخبركم تخاتلتي تلفزيون تግራይ ንምሸት ሰዓት 1 ዝሓዝናዮም ዕለታዊ ዜናታት ሒዝና ቀሪብና ኣለና ዜናታት ሰዓት ብምራሕ ድማ ነተኸልት ክፍለ ብምልክት ቋንቋ ሰለሞን ሃይሉ ምስ መላእ ሶምያ ስቱዲዮ ቴሌቪዥን ትግራይ ብምዃን ሓበርናኩም መጻንሒት ክንገብር ኢና ክሳብ መወዳእታ ምሳና ጽኒሕኩም ክትከታተሉ ብኽብሪ ዓዲመ ናብ ፈላማይ ዜና የከስክረኩም ቤት ምኽሪ ፈጻሚ ስራሕ ብሄራዊ ክልላዊ መንግስቲ ትግራይ ትልሚ 2019 ዓመተ ምህረት ጸዲቁ ናብ ስራሕ ክሳብ ዝኣቱ ትኹረት ተዋሂቦም ክፈጸሙ ኣብ ዝግብኡ መደባት ዘትዩ ቤት ምኽሪ ፈጻሚ ስራሕ ኣብ ዘካየዱ ኣኼባ ንኹሉ መደባት ገዛኢ ላዕላውነትና ንምኽባር ዝውገኑ መደባት ብምዃኖም ብምንጻር ብትኹረት ክፈጸሙ ኣብ ዝግባእ መደባት ዘትየሎም بمسارة زي نمعري أو هبا جلجالتون مكوت صار بلشوا السرارحان جبو تخرج كوهابو عن فزع متت فزع مسرح أب سلام تتان فتحن سناي من محدارن كمون سرحات المعات مكاب اتوت جداي دكانستيو ميديان كومونيكيشنن أب حت إيران كفتزمو أب زجبا مدوازتي والسنة حليفلو كم سبساب بيت صحفة بريزيدنت كاتيلو سمناو مجلسي حزباوي ويان حرنة تግራይ نابهم كنبل مواصو حزب تግራይ بصنعاتن حادنتن مقلاس طرح مخانو ودب حزباوي ويان حرنة تግራይ حوحات فليتو ودب حزباوي ويان حرنة تግራይ حوحات اب زوصو سمناو مجلسي سرعات بلصقنا اماراتات سلام عاطيو حزب تግራይ ንምጽናት حزبي بمفنقالن بمጭፍጫፍን ኩሉ መልክዕ ግፍዕን በደልን ከም ዝፈጸመ በምዝኻር حزب تግራይ بزتودب قالسو كاب مولو صنتت عرس دحينو سممع بريتوريا كفرم كم زغبره فليتو بمسرس سممع سلام بريتوريا تمزابلتي اب كندينا مربتو مملاس كساب حزي صلاحتاو صنتت كايد كم زلو زحبر مغلصي ودب حزباوي ويان حرنة تግራይ حزب دما حلوف حليفو 29 غنبت 2018 عام تمرت اب زوغحليتي اب علتاوي ناهادو سراحه بلعلي زنبرو ابالات سراوي تግራይ دبداب درون كم زفصمه غليزو سلازي از سرعات كاب زدغسلنا طفات وصينا هلوننا كنوحس نخل اب وشطن وصان نركب تغارو اب غون عقمታት مختن حزب تግራይን ኮይና ተወዲብና በጽንዓትን ትንቃለሱ ይክብል اب መግለጽዮ ፍሊቶም ማሕበራዊ ረድኤት ትግራይ ንሓደ ሸሕ ዝተጸገሙ ሓረስቶት ወረዳ ታሕታይ ኣድያቦ ማእኸላይ ኣድያቦን ሰየምቲ ኣድያቦን ምሩጽ ዘርኢ ምሻላን ሓገዘት ከም ትርከበ ገሊጾም ንልዕሊ 3 ዓመታት ከይተሓረሰ ዝጸንሐ ኣስታት 300 ሄክታር ብምቁጥቋጥ ብትራክተር ከም ዝሕረሱ ነፍሊጣላ ሸዊት ሙላለም ተወሳኸለዋ ማሕበራዊ ረድኤት ትግራይ ምስ ፕሮግራም ምግቢ ዓለም ብምትሕባር ካብ 2016 ዓመተ ምህረት ጀሚራ በፕሮጀክት መምሕያሽ መነባብሮን ምዕባይ ተጻዋርነትን መናብሮ ሕብረተሰብን መምሕያሽ እናሰርሐ ትርከብ ኣካል እዚ ፕሮጀክት ድማ ንሓደ ሸሕ ዝተጸገሙ ሓረስቶት ወረዳታት ታሕታይ ኣድያቦ ማእኸል ኣድያቦን ሰየምቲ ኣድያቦን ምሩጽ ዘርኢ ምሻላን ሓገዘት ትርከብ በቲ ሓገዝ ተጠቀምቲ ዝኾኑ ሓረስቶት ወረዳ ታሕታይ ኣድያቦ ጣብያ ዝባንገልና ዝተገበረሎም ሓገዝ የመስግኑ ሓደ ሰብ 10 ኪሎ ይበጽዓ እቲ 10 ኪሎ ተረኺለ ድማኒ ንኸልተ ጽምዲ እዩ ሒዝና ዘለና በቲ ናይቲ ኣሽመ መሰረት ማለት እዩ ምሩጽ ዘርኢ እዩ ምክንያቱም ምህርቲ ክህብ ዝኽእል ተመርሚሩ ንምዝ ዓዲ ተሳኺዑ ምህርቲ ክስስን ዝብል በቲ ናይቲ ካልና ማለት ዘምጾ ንሓ ድማኒ ተቐቢልና ኣለና ምሩጽ ዘርኢ ተዋሂብና ዘርእና ንዓርስና ኮይና ንመንግስትና كنا حجس ندلي بخلص ترى تودي بنا إن نحرس
نحنا دماني يفتو درينا بقدرتو نحفز كاو ترفو معنا خوينس زازحه مسو خنشيد نلوط زبل حساب زلنا كاب حاجز مروز زرب توسخي بسنك حصرت أبعر نلعلي 3 عامات كيتحارس زصن حجراتهم بعد حوابراينت محبرا وردي تግራይን ፕሮግራም ምግብ ዓለምን ከም ዝተቆጥቆጠ ይዛረቡ አሜን ተረተር ክትመጽኩም ያተሃይላ ምፍተቆጥቆጠ ተሪፊ አይተዘርአን حجون تقطقيطنيه تبتتكال مرحنا نطقمل يهررتنا حجيت لزين وقدنا زلناكو ناي 3 عامات سلح دار بوتاي كمزي نقول لكم هنا مدقف سلازلو خمس غيركم سرحوا ابزولنا غزي سريحنا احنا وصينا حجي ام غرافن ام زرا اندلونا سينازلنا مالت 3 عامات زبال ايتزرعن قطقيطكا اتذكر كويس بهالحسابي زلنا بقولتنا قطقيطنا بناطانا نير قدم حجي بقولتنا ندرخونا له نتقطقط وندعم بعل توين هينا دا بعلنا دي نقطقط الا بسبنا لمنانا قلمله كنا ودينا أصحاباري وردات تحت أديابو مأخل أديابون سيمت أديابون محبرا وردي تግራይ أيتبر همامو أبزن وردات نستتقم حرستوت بخلاصر مأخل زقبر حاجز مروز زار إمشالا كمستقبر يردوم 2016 نشح تتقمتي تعديلو أو تماثلونا 2017 نشحن 200 كباب زأكل 10 كيجي تعديلومي مالتي لوم زبن كعا نشح تتقمتي حدا 110 كونتال تغعيزلو أستا 300 هكتار كيتحرست صن حجرات تقطقيطو بتراكتر كم زحرسون يغلصو زلنا حزب طعمي سفيح زغنا ناي ጫካ ባህሪዩ 2 ዓመት 3 ዓመት ዘይተሓረሰ መሬት እዩ ማሕበረሰብ قطقيطو ناي مسرح عقمي ناي محرس عقم او زي ولو نزي كدحن زخل منجدي باكج تقريصي مالتي زي تاي تغيرو حدا قلت سراحتنيا توسيخو بحيل سب سراح نزي ون بتناي غبارسنا يزوها نقرشي سراحتنيا خفريتو زي قروط تخلطات من بيلكا قوم تزغونو بتفطرو زغرصو كاوسرون كخود زغل كوغدو ترفو زغونو ننقلكا بتراكتر كحرسه مغبار سفيح سراحيتو سريح مالتي ابز حلفه لعلي 500 هكتار تسريحيو ابزي ورحزيون كافي 300 هكتار سريحنا نسرحنا نينا مالت اتحاباري كيد سرح زفر قطبا وردا تحت اريابو ايت تسفو قبر جرقوس ابطابيا زبان قدنا 125 هكتار تحرس مريت بمحبرا وردي تግራይን بروغرام ምግብ ዓለምን ስራحتو ቆጥቋጥ ከም ዝተገበረን ልዕል ፍርቂ ተሐገስቲ ደቂ አንስትዮ መሆነንን ይሕብሩ ኣብ ገለገሊውን ከዛረባተሉ ደቀንስቲ ወላ ቅድምት ኩነታቱን ወላፍት ቅድምት ኩነታቱን ግራተን ዘዋፍራ ዝነበራ ደቀንስዮ ድጋፍ እዚ መስመጻ 100% ባዕለና አቴን ምሕራስ ጀሚረን ማለት ጽቡቅ ናይ ኢኮኖሚ ንቅናቅ ፈጢሩልና سرحتي دققتي أنا أشتين تكالات ويدما دانت عدل سرحة مفتر زلعل قداز سلازلو منقستي أب مسرحن مشاتن بوتا تخرات كقبرو لكم زقبا أب كتمخصوم أب تعودي زيتوافر وقنات قليتهم من محدارة ختما بوغنو بمسارة حدش ممرحي عقم نزلو موغنات بتقلبو مسارة نمتنقادي سرح كم زلو فليتالو هاي لسلاسي قبر مكال كم صعب الدالي ولو قدم إلى بسرحة كمامن بربرن زجمرته نواريت كتم أكسوم ويزرو أستير فسا بخلتشان عصرت حادن عام تمر الدمه بخلتنا تخلت مليون برلقح بموساد ناف سرحة بالتنا كم استسجاجرت تجلد سرحي كم تطري أزل هذه شو رأيه بربر ونوزيني حدث ونوزيني أبعخه تحني متميتا كل الناس سرحنا نشيتنا نجمر كابيتال حادنا تخلته كمعرضوتي كأواشون حادن مليونوتي نزل نتحن تخيله نتحن جزيئة نزل نتحن تخيله تناي مارثن نتحن وعليا تناي أواش دما من ناقد جاجيرية حزي العسرة سرحتنياتات حقيفة لقحنا قفلت زفريت تقرب بالتنا نابستفال عليك أوتات كم تكفافل تزارب ويزرو أستير صراح ترفون بزحي ولن قل سرحتنياي كتيتنا علي دكين تعبيه أخليو تعداون يخفل له دك أنستي عصرت قلت له أنا سرحتنيا دك توعتيون كم اللون عصرت اللوني نعم سرح فتيرنا لمني نايلني يقمت سرحتنيا تاتاستير بالتنا بوغنوم زرخبو عدل سرح تطعيمهم عرسمون بيت سومن يحجزوا كم زلو يزاربهم تشحن عصرت حدا جميرة دوما زي جمركو شمون تشح استعمت سريحة بدعري عصرت شحيات أو بعد قلنا زشورة برزت حنس زمز تمازينو نافجا ماكينة ساعة تقوينو ما تيو زيوعد أول كأنا إذا أتقوجن أول
كم بوزع طريق حركة زي 300 تني حركة زي 500 تحصل له قابل توهاكو جماني نممهري خدتني نتنقلت ودن تمرتي مهارني رع عسراي ودينا وسلطنا مصيه كسلطنا مس مصاح بغنزاي نيرو تاو بغنزاي تمهار كن هالله كاوزنا مسرح جميره غزا هراي تا ولدن مጭنا يدحنيه قام قرو غنزاي وصيد معني نشل سرح دخنا علي سرح دما نبليه سخاتن سرح خنا قوم نغر تصحلكن قرش كنا تطافعيات لنا استير سألنا داري كابنا بنمبصح ጸገማት ከም ዘለው ዝተዛረበት ወይዘሮ አስቴር ዘለው ጸገማት ብምጽዋር ጽባሕ ብምትስፋው ትሰርሕ ከም ዘላ ትሕብር ነዳጅም በጣም ይኸውርና ዝኒኤ ሕዚ ምንም ዓይነት ትርፍ የለን ግን ድማ ካሊ ማዓልት ክነትርፍ ሰንኽእል ናይ ሕብረተሰብ ሽግር ውን መፍታሕ ኣብዚ ነርከበለና ዝገበር ካጌርካ ተጻጊምካ ንትሽግራት ከም ትሰግሮ መስራሕ ዳእምበር እንድሒ ስደቱን ጽባእ ይኮን ትሪኤላ ከፈወደ ባሕሪ ይቀርየሎ ስደትስ መፍትሕ ይኮነ تشجيركا كوفيكا بنشتي سرح أو عوي درجة 5 أمينكا ونخا بعلخا عند حستقاخلكا زي سجر نجر يلا زين خد سجرت خين كدما بنشتي تلعب كنا عوي نجر تستقل سدت تعرفوا أكمانا مسألة سرحتي عن حناون نسأتن معرة ما قلنا كنبلع لنا يصبو كابز زبلص انا مسفح دما صقم مسرح بوتا كم زلن محدارتا كتما قلحتا كيغبرلن ون ويزرو استير تحتت صراحه خطقفعت خينكا تري الله خطا بوتاي مستحيل ليكايو حصا ماي مفسس يدليو ناي غحف مطرقم بوتا يدليو مخازيناتاتهم كمزي تري الله حزي بربره شورو حلت احد بوتا يزغور زلخو مريت انترخيبه كن اني على سترغيركا بصريتو زحلوه تاوزيز بزلصه نخسرح تسفان دليتن لني كوني يميلون يتسفو تستل على صقم مسرح بوتا تخكل كم زغونه زغلصو متحابر زفر قطوا كتما اكسوم ايت امر غرماي اتصقم اب قرب اوان كم زفتح يحبرهم كم كتما 6000 ساعه بي 30 زاكل اهلا دا انت تاتلو دقته عشين تكالاتلونا ابع الاستير حزي افتم انا اشتي زبالو مانفاكتوري اندستري ندي تخاري اسرح نفطينا تكنيكال دغاف تعمينا دغفت خالي هاوص ازل كمسرح مش نوص ازل ግን ከአሳቶም ያው ዕበይ ዝበለ ቦታ ይደልዩ ማለት ቋሚ ዝኾነ ቦታ ይደልዩ ከም መንግስቲ እውን ነው ላዕሊ መምርሒ ወፂ ስለ ዘሎ ናይ ማኑፋክቸሪንግ ክላስተር ፈጢርና ኣለና ሕዚ ያው ሳይት ነፂርና ያው እሳቶም እውን ብማሕበር ተወዲኦም ዓቂሮም ኣለሑ ናብ ስራሕ ኣቱ ለዝቀራና ስራሕ ኣቱ እዮም ቦቢልና ንፈትሖ ኣለና እዚ ኣፅዲቅና ያው ዝርዝሮም ሓሙሽተ ዝኾኑ ማሕበራት ተወዲኦም ናብ 461 ዝኣኽሉ ማኑፋክቸሪንግ ኢንዱስትሪ በዓል ኣስቴርን ዘለዎ ማለት እዚአን ተወዲኦም ሕዚ ስራሕ ኣለዋ ኣብ ቀጻሊ ክፍታሕ ይኮኑና ተሓሳብ ንገብር أب عسران حموشن محبرات نزتودبو لعلي 690 استفلالي كفالات حبر السب نبرتي كتمازانا نمسرحي منبر جزازو على المريت كرخبو كم زجورة من محدار وردا زانا فليتوم تتكمتي تعدل زخون وجنات بجون سادا وكنات أقوى زنبر حتوم ملسي بمركبو كم استحقسو نجلس عملو ملس أبادي والدو جورة مسكالة كيروس دما كم سعكارويو من محدار وردا زانا أب 25 محبرات توديوم نزصرحو نلعلي 690 استفلالي كفالات حبرتسب مسرح منبر مريت كرخو كم زغبره افليتو تتقمت تعدلا زخونو ابالاتتن محبرات بترخيوم مزلو عدل حقوسات كم زخونو يزاربو محدارنا يكون مزجاجات سراحتنا من هنا شجر من منبر شجر مفتاح على تحديد قال 25 محبرات ناي منوري عدل سلازر خلنا عم تعامل دسي وهو بزنا حزب اسوان بالباب مثلا حموشنا باخلا محارات عدل ملك زرو زرو جن زفر صقامات شجرات تصاوير لازم بيت مزاجا لازم عدل بتعامل حسابنا محدار وردا زانا في بيت مزاجا ختمه زانان بيت صفت مريت معدني ختمه ملمع مريت تواليدو ያው ትመንሰይ ሰራሕተኛ መንግስቲ خافت زنورو خاب ناي منبري صقم نخوص توديو ገንዘቡ ሰብሲቡ ያው ተረባሒ مخون ዝገበረ محدار ያው አነ ድማ خافتي ተወዲዩ ተጠቃማይ ዘሎ ማሕበር ሓደ አካል ተጠቃም ብምዃነ طعمي عوي دستا يتسمعني حلف بيت صحفت أتقاقمان محدران مريت وردا زانا ايت جزاء بلاي كابتوم اب 25 محبرات ستودو بتوساخي نلعلي 220 حارستوتن صدرؤمن مسرح منبر كرخبو كم استجبر بمقلاص كم بيت صحفت زلو هفت جنت اب قمت بمتاو ببدرجو زلو كفال حبرتسب مريت نخركب صعري جبر كم زلو يبرهم سناي كتما بيت مزاجا بمتسار نس امرر حوردا زريا ملاش بمردا وردا مررحا بملؤت كوميتيون ري فتشو اصديو
ክዕደልኩም ዝግብኦት ናይ ገባር ደቂ ገባርን ኣብቲ ናይ ማሕበር ተወዲቦም ዝጸንሑ 25 ማሕበራት ማእኸል ተገይሩ ዝጸደቀ እዩ ማለት እዩ ስለዚ እዚ ክውሰን ከሎ ተማእኺሉ በቲ ናይ ወረዳ መራርሓ ምንባብ ዝተገበረሉ ኮይኑ ከምኡ እንት ቤት መዛጋጃ ምስ ናይ ካሕሳ ክፍሊት ኣፈጻጽሙ ዙርያ ምላሽ ዝተሰርሐ ስራሕቲ ማለት እዩ ኣብ ማሕዳርታ ወረዳ ኣይተ ሙላት ይሕደጎ ን25 ማሕበራት ዝተዓደለ መስርሕ መንበር ገዛ ንስድራ ስዋዓት ሓርበኛታትን ኣብ መኸተን ዘለው ተጋደልትን ተሓሳቢ ብምግባር ይዕደል ከም ዘሎ ገሊጾም ናይ መንበሪ ጸገም ኣብ ከተማና ኣብ ወረዳና ጸኒሑ እዩ ብማሕበር ተወዲኡ ታሕተዋይ እቶት ዘለዎ መንግስቲ ሰራሕተኛ መምህር መንእሰይ ቅድመት ኩነታት ተወዲኡ ጸንሐ ማሕበራት ሂብና ኣለና ተንዛህብናየ እንደዝሑን ኣብ 596 ዝኸውን ኣብዚ ኩሉ ክፋል ሕብረተሰብ ተኻቲቲ ስድራ ስዋዕት እውን ኣለዉ እቲ ማሕበር ኣክቲቭ ግንባር ዘለዉ ተጋደልቲ እውን ኣለዉ መምሃራን እውን ኣለዉ መንግስቲ ሰራሕተኛ እውን ኣለዉ ማለት ናይ ዝዕድል እዚ ተጠቀምቲ ኮይኖም ኣለዉ ሕዚ እውን ንቐጻላይ ከምዚ ዓይነት ስራሕቲ ተጠናኺሩ ክቕጽል እዩ ፈተናታት ተጻዋዊረን ኣብ መምሃር ምስትምሃር በርቲዕን ብምስራሕን ንሽልመት ከም ዝበቕሓ ደቂ ኣንስትዮ መምሃራን ሓቢረን ትዕግስቲ ኪሮስ ከም ሰዑ ክተቕርቡ እያ ብምትሕብባር ዘርኡ ቢዝነስ ግሩፕ ቢሮ ትምህርቲ ትግራይን ኤጀንሲ መራኸቢ ሓፋሽ ትግራይን ንብሉጻት መምሃራን ኣመራርሓ ትምህርትን ጥሮተኛታት መምህራንን ኣብ ዝተኻየደ መድረኽ ሽልማት ተሸለምቲ ኣዋርድ ዝኾና ብሉጻት መምህራን ደቂ ኣንስትዮ ጠንኪረን ብምስራሕን ንሽልማት ከም ዝበቕዓ ገሊፀን ከም ተምሃሮ ሰልቺ ንኸልኩ ደኸም ንኸልኩ እንድስተኻእነ መጠን ነፍቲ ዝድለ ትዕድሚኦምን ትደረጃኦምን ንምምጣን ጻዕር ብዝገበርክዎ እዩ ኣብ ሰዓተይ ኣብ ልዋሃበና ሓላፍነት ናይ ትምህርቲ ቤት ኣብ ዩኒት መራሒ ተተሂለ ዩኒት መራሒ ኣብ ዲፓርትመንት ተተሂለ ኣብ ዲፓርትመንት ክላስ ክንዲዚኦም ሓዝ ተተሂለ ኣብ መሓዝ ኣብኦም ሰሪሐ እንደገና መጽእ ኣብ ገዛ ኮፈይ ይብሊ ይጽሕፍ እየ ብጣዕሚ እየ ልጽሕፍ ይጽሕፍ ዝሃዝት ሓቲማን እያ መጽሓፍ ሳልሰይቲ መጽሓፍ እያ ዝኾነ ስራሕና ግን ብልቢ ንሰርሖ ስራሕቲ እሙኻ ተሰኒድና እንተዓቂብናዮ ከሽልሙኻ ዋጋ ኸውኻ ከም ዝኽእሉ ሓደ መዓልቲ ተኣኪዮም ኣርእዩንሎ ትመርሕነትን ጓል ኣንስተይትን ልገልጾ ኣነ ዋናው ድሌት እዩ ወዲ ሰብ ይሰርሖ እንድሕር ሓሲቡ ካብቶም ደቂ ተባዕትዮ ለይተኣናነሰ ዓቕሚ ዘለና እንድሕር ተጠቕምናሉ በቲ ዝረኸበኦ ሽልማት ሓጎሰን ብምግላጽ ንቐጻሊ ዓብዪ ናይ ስራሕ ዕዮ ገዛ ዘሸከመ ሽልማት ምዃኑ ገሊፀን ከም ደቂ ኣንስትዮ ተደራራቢ ሓላፍነት ስለ ዘለና ኣብተን ደቂ ኣንስትዮ ተምሃሮ ዘለወን ጻዕቕ ስራሕ ናይ ገዝአን ዋላ ይሃሊ ግን ይኽእል እየ ባህልቲ ክኾና ድርብ ሓላፍነት ንቐጻሊ ክሰርሕ ከም ዘለኒ ሰብ ብታሕጓስ ገልጽ ይኽእል ንዛዕለ እዚኣ ግን ኣይኮነን ዕዮ ገዛ እያ እዚኣ እዚ ናይ ሎም መዓንቲ ሽልማት ናይ ለሰራሕ ኩሉ ና ቅድሚ ሕዚ ለይኾነስ ለቐጻሊ ክሰርሐሉ ልግብአኒ ሓደራ ሕዘ ኢል ኸድለኹ ማለት እዩ ካብዚ ዝለዓለ ክሰርሕ ላመላኽተኒ ክያድ እዩ ዘሎ ማለት እዩ ሕድሪ ተቐብለ እዩ ዝኸድ ዘለኹ ኣብታ ባይታ ኸይደ ለቲ ከባቢ ዝመስል ስራሕቲ ክሰርሕ ኣላዒሉኒ እዩ ዘሎ ማለት እዩ ኣነ ህዚ ዓሚ ካብቶም ተወዳዲሮምስ ክሓልፉ ለይኸኣሉ መምህር እየ ነይረ ኮይኑ ግን ምንም ተሰምዐኒ ነገር ላይ ሃለየ የግዳስ መበረታትዒ ፈጢርለይ ቱ ኻሊ መምህር ተሸለመ መምህር ኣነ ለዓመታ ልክዕ ኸምኡ ኣብቲ ልጎደለ ስርሐይ መልየ ክሽለምየ ኢለየ ህዚ መፅየኒ ኢኹ ማለት እዩ ስለዚ ኻሊ መምህር ለ ካብቶ ዝለሎ ተሸላመ መምህር ተኣየ ክመሃር ልኽእል ኣነ ኸተኣየ ክሰርሕ ልኽእል ልብል ብዙሕ ገዛ ዕዮ ለሃበ ሽልማት እዩ ዘርኡ ገብረ ሊባኖስ ዝሃብዎ መተባብዒ ሽልማት ካልኦት ክስዕብዎ ድማ ተላቤን ካልኦት ሃፋትም ተልሳተፉ ነይሮም እቲ ቁፅሪ ተሸላመ መምህር ምበዝሐ ነይሩ ትበዝሕ ተሎ እንደገና ሰብ ተበራታትዖ ተለኻ ጽቡቕ ስራሕ እዩ ዝሰርሕ ጽቡቓት ወለዶ እዩ ዝሃንጽ ንኻልኣይ ዓመት ተሸለምቲ ዝሩ ካልኣይ ዝር ኮይና ንኤና ካብ ልቢ ኢና ነመስግን ግን ናይዚ ኣሰር ተኸቲሉ ግን ካብ ውልቀ ሰባት ወይ ድማ ውልቀ ሃፋትም መንግስቲ ትኩረት ዝገብረሉ ንመምሃራን ዝዋሃብ ጠመተ ብምምሕያሽ ጽቡቕ ወለዶ ኣብ ምህናጽ ዝዓዘዘ ግደ ስለ ዘለዎ ኣብዚ ብትኩረት ክስራሕ ድማ እተን ብሉጻት ተሸለምቲ መምሃራን ተላቤን ኣብ መምህር እንተሰሪሕና መሰረት ለውጥ ክመጽእ እዩ እቲ መምህር ክወድቕ ከለኩ ትወድቕ ኣላ ንሪኢ ኣለና ሕጂ ኩለን ኣብያተ ትምህርቲ ጠጠም ሰበላ ሕብረተሰብ ከም ዘለዎ ተምሃራይ ከም ዘለዎ ተባሻጢ ተበቲኒ ስለዚ እቲ መንግስቲ ጠመተ ክህወል ኣለዎ እቲ ዋናው ክስራሕ ልግብኦ ኣብ ትምህርቲ እዩ ተምሃራይ ክወፅእ ዝግብኦ ኣብ ትምህርቲ እዩ ማለት እዩ እዚ እንድሕር ሰሪሕና ዓዲ ንሃንጽ ኣለና ማለት እዩ
ስለዝኾነ ኩሉ ኣብዚኣ ዓውዲ ከም ዘርኦ ተዋፊሩ ክሰርሕ ከም ዝግብኦ እዩ ኣብቶም ዝሓለፉ 9 ተዋርሕ ካብ ዝኣተው ልዕሊ 3000 መዛግብቲ ክሲ 289 ከበድቲ ገበናት ውሳነ ከም ዝረኸቡ ቤት ጽሕፈት ዓቃቢ ሕጊ ከተማ መቐለ ኣፍሊጡ ገብረ መድህን ተወልደ መድህን ተወሳኺ ኣሎ ቤት ጽሕፈት ዓቃቢ ሕጊ ከተማ መቐለ ምስ ቴሌቪዥን ትግራይ ኣብ ዝነበሮ ጻንሒት ኣፍታ ከተማ ኣፍቶም ዝሓለፉ 9 ተዋርሕ ልዕሊ 3000 መዛግብቲ ክስ ቀሪቦም እቶም 289 ከበድቲ ገበናት ዕልባት ከም ዝረኸቡ ሓላፊ እቲ ቤት ጽሕፈት ኣይተታደሰ ባይሩ ይገልጹ 3078 ከበድትን ማእኸሎትን ቀለልቲ መዛግብቲ 927 መዛግብቲ ከበድቲ መዛግብቲ እዮም ኣብዚኦም ምስ ፖሊስ ሓቢርካ ብምጽራይ ክስ ክምስረተሎም ካብ ዝተገበሩ እቶም 679 መዛግብቲ ምስ ፖሊስ ብሓባር ኣጻሪና ክስ ክምስረተሎም ተገይሩ እዩ በዚ መሰረት ካብቶም ውሳነ ዝረኸቡ መዛግብቲ እቶም 289 መዛግብቲ ውሳነ ረኸቦም እዮም ካብዚኦም እቶም 14 ዓመት እስካብ ሞት ፍርዲ ዘፍርዱ ገበናት ውሳነ ክረኽቡ ኢሎም እዮም ብሰንኪ ሕፅረት በጀት ተኸሰስትን መስኻኽርን ዘይምቕራብን ገበናት ቁልጡፍ ዕልባት ክረኽቡን ሕብረተሰብ እኹል ግልጋሎት ፍትሒ ንኸይረክብ ማሕነቆታት ከም ዝነበሩ ኣይተታደሰ ይዛረቡ ናይ መስኻኽርን ተኸሰስትን ናብ ምቕራብ ዘሎ ፀገም እዩ እንታይ ፀገም እዚ ምስ ናይ በጀት ክልኸላ ተተሓይዙ ከም ትኸልእ بكل الدرجات بفدرال منقص ዝግበር ኣፀዋ ሓደት ናይ በጀት ችግር እዩ በጀት خلقላ ምክንያት ላው ተፋለይ ቦታታት ተንቀሳቒስካ ተም መስኻኽር ንምምጻእ ኣይተም መስኻኽር ኣበል ትራንስፖርት ንምኽፋል ፀጋም ደረጃ ስለዝኾነ ተም ተኸሳሲ መስኻኽር ኣብ ምቕራብ ከም ፍትሒ ኣካላት ተፀጊምና ንርከብ ብፍላይ ፖሊስ ነዚ ስራሕቲ ንምስራሕ ናይ በጀት ሕፅረት ናይ ሓይሊ ሰብ ሕፅረት ኣጠቃሊ ናይ እተዋት ካልኦት ምስ ወድዓውን በጀት ክልከላን ተተሓይዞም ዝመፁ ሽግራት ነቶም ብሽተና መሰረት ክንፍጽሙ ኢና ዝብልናዮም ዓበይቲ ናይ ፍትሒ ግልጋሎት ክንፍጽም ይኽእልና ገበንን ስጋኣት ገበንን ንምንካይ ብቐጻልነት ኣካላት ፍትሒ ምስ ሕብረተሰብ ብምውዳድ ከም ዝስራሕ እውን ሓቢሮም ናይ ገበን ፍጻመታት ግን በቲ ለርእየና ሎ ዳታ መሰረት ላወሰኸ ዝኽእል ምዃኑ እዩ ዘመላኽተካ እዚ እውን ከም መንግስቲ ናይ ፍትሒ ኣካላት ሓዊስኻ ክንሰርሐሉ ዝግባእ ናይ ገበን ምክልኻል ብባህሪኡ ብፖሊስ ብዓቃቢ ሕጊ ቤት ፍርዲ ዝስራሕ ይኾነ ብሕብረተሰብ ተማእኸሉ እዩ ብኣስተምሮ ድዩ ብተፈላለየ ፖሊሲ ኮሚቲንግ ድዩ ብኸልእ ኣቢልኻ እቶም ናይ ገበን ፍጻመታት ክቕነሱ ብምግባር እቲ ናይ ገበን ምክልኻል ስራሕቲ ዝስራሕ ግን ንቐጻሊ እቶም ሒዝናዮም ንኸዱ ጥንካረታትን ጉድለታትን መሰረት ጌርና ግን እቶም ሕብረተሰብ ክንዎም ዝግብኡና ዝነበሩ ጉድለታት ግልጋሎታትን ኣብኡ ዝነበሩና ክፍተትና ምእራም ግን ፃዕሪ ክንገብር ኢና ትካል ገባር ሰናይ ኣሰንድ ፈርኦል ካብ ምዕራብ ትግራይ ተመዛቢሎም ኣብ ከተማ መቐለ መዕቆቢ ተመዛበልቲ 70 ካሬን ዝርከቡ 40 ወገናት ሓገዝ ምግቢ ገይሩ ንፀብጻብ በላይ ሽፈራው እያስበራ ትካል ገባር ሰናይ ኣሰንድ ፎር ኦል ካብ ዞባ ምዕራብ ትግራይ ተመዛቢሎም ኣብ ከተማ መቐለ መዕቆቢ ተመዛበልቲ 70 ካሬን ዝርከቡ 40 ወገናት ሓገዝ ምግቢ ገይሮም ሓገዝ ዝተገበረሎም ወገናት ንዝተገበረሎም ደገፍ ብምስጋን ኣብ ዝሕዚ እዋን ኣብ ከቢድ ፀገም ብምህላዎም ዝምልከቶ ኣካል ትኹረት ክገብረሎም ይጽውዑ እዚ ቆልዓ 13 ዓመት እዩ ኸዚ 50 ዝኸውን ማለት እዩ ይሰምዓካ ኣይናገሪ ቀጥሉ ናይ መኻድ ሽግር ከዓለዎ በእግሩ ይኸድን ሲል ዋላ ኣብ ትምህርቲ ቤት ለተሸጊርና ኢና ዝህዝ ተገይርሉን ሓገዝ ግን ያው ሞራል ይንዑ ተስፋ ለኾን እዩ ኣብ ፀገም ኣብ ፀሓይ ኣብ ቁሪ ኣብ ቅዳድ ከንዳ ኢና ንነብር ለና እሞ ዓብዪ ምስጋና ይቐርብ ኣለኹ ዝርዳእታ እዚ ግን ክቕፅል ኣለዎ ብጣዕሚ ብዙሕ ዝተፀገመ ብዙሕ ኣካለ ጉዱእ ብዙሕ ኣረጋውያን ኣብ ከቢድ ሓደጋ ንርከብ ብጣዕሚ ብዙሓት ኢና ዘለና ስለዚ ፈርዖን ንዘውዚኒ ሓገዝ ብጣዕሚ ሒዙ ንዝመፀ ይቅር
መጽዮ ኣለናልኩም ዘለናውን ቴንኪና አልና ኢና ንኸይድ ማለት እዩ እተሓገዝ ካብ ኤሪክ ላረንስ ቻሪቲቤል ፋውንዴሽን ዝተባሃለ ዓለም ለኸ ትካል ገባር ሰናይ ዝተረኸበ ከመ ዝኾነ ዝጠቐሱ አካይድ ስራሕቲ ትካል አይተ ፊሊሞን አረጋይ እተሓገዝ ተመዛበልቲ ናብ መረበቶም ክሳብ ዝምለሱ ተጠናኺሩ ከም ዝቕጽል ድማ ይረድኡ ቁሩብ ጸጸር እኳ ተደርቢናሲ ከም መንግስቱን ከም ካልኦት አካላቱን ብዙሕ ነገር ክኸድሉ ይኽእሉ እዮም ዝብል እምነት ይዘለና ናቱ መቐጸልታ استفلا ናይ ፉድ አይተምስ ኢና ክንሕግዝ ክኢልና ናብ መረበትኩም ክሳዕት ምለሱ ከዓ ዝሓገዝ ከም ንቕጽል ሙሉእ ምትእምማኒ ቀንዲ መፍትሒ ተመዛበልቲ ናብ መረበቶም ምምላስ ይዝበሉ አምሓዳሪ ክፍለ ከተማ ዓዲ ሓቂ አይተ መንበሩ ንጉሰ ተመዛበልቲ ኣብ ምሕጋዝ ኩሉ ብጽሒቱ ክፍጽም ይግባ ኢሎም ትናይ መወዳእታ መማረጺ ተወዲውካ ሓድነትካ አጣናኺርካ ዓድኻ ምምላስ ምዃኑ ኣብ ነውስ ወከፍና ግልጽ ክንከውን ኣለና ተቐንዲ መፍትሒ እዩ ለመረበትና መምላስን ዓድና መምላስን እዩ እዚ ክሻዕ ዝግበረው ዘሎ መዓልትታት ግን ከምላ አሰንዲንግ ፎር ኦል ድርጅት ዝበሉ ዝገብርዎ ለው ድገፍ ናይዚ መርአያ ኮይኖም ካልእት ገበርቲ ሰናይውን ዝኻልዎ ክሕግዙ ላውዚ ብዘጋጣሚ እዚ ከም ምምሕዳር ክፍለ ከተማ ዓዲ ሓቂ ጻውዒተይ ይቐርብ እቲ ትካል ብዝተፈላለዩ ምኽንያት ጉዳት አካል ንዝበጽሖም 5 ነበርቲ ከተማ መቐለ ክፍለ ከተማ ዓዲ ሓቂ ዊልቸር አበርኪቱ ولدن حبحبي زيبلهم هتاناتن أب عبيت عدي عبي جام كم زلهم بممان كتالي كتتلن دقافن كجبر لهم كم زجبا من در هتانات SOS مقالة فليتو جبرز جبر قدامه توسخلو مدر ህጻናት SOS መቐለ ኣብ በሓደራ ስድራቤታዊ ክንክን ህጻናት ተመልኪቱም ምስ ዝተፈላለዩ መድረክ ኣካላት መድረኽ ምኽክር ኣሳሊጡም ኣብ መንደር ህጻናት SOS መቐለ ስራሕ መካየድን ክንክን ህጻናትን ኣይቶም ወላ ሃይለም በሓደራ ቤተሰብ ከዓዊ ዝግብኦም ህጻናት ዳሃሳስ ዘይምክያድን መረዳእታ ዘይመሓዝን ቀጥታ ናብ ምዕቤት ካልምእታው በሓደራ ቤተሰብን ዝዓዊ ህጻናትን ቤተሰብን እኹል ክትትልን ስልጠናን ዘይባህም ከም ዓበይቲ ዕንቅፋት ይኾኑ ምህላዎም ብምግላጽ እንተኾነ እዞም ጸገማት ንሕብረተሰብ ግንዛቤ ብምሃብን ክትትልን ድጋፍን ብምጥንኻርን ከም تحجليسهم. إذا مثلا سنجرا كولو كاب زرا بالعلي كنا بتحلو من درخوينا حدنا محبرة قدام حاورون كسر حلو خالقون بميديا بكلون بلا لكوما قات أمي تحبرت سا أويرنس ويملا جنزاوي نكعبي مسراح إذا دمت زي لسامع لو حبرت سا محبرة سوون وا إذا بالتفلالي مخنات ولدهم لسانه سانات معواي ناتيون حلاف النتيلهم أو كوابي وما بتقوم بلا بللو نا محبرة قدا بيستحفظ خيرهم نكمز جو فقادينينتهم نكجلسو إذا أنت جيرنا برقتينت بزحات سانات أو كوابي مكعوي يوم تساتفت المدرخ بوجنام ولدن حب زي ولهم ساناتن كنكر كجبر لمن عب عبيت عدي عوي بركوتن كجورت حسب بمقبار عب حبرس بقصالنت جنزابي نايم عباي سراحة تكسر حكم زجبعونا ما لخيتهم ولاديتهم دورياتهم ولاديهم زي فولتو سانات أبزقت من الناس عتون يا مس SOS مندرين مس خلوت جبر سناي نتحققنا مسمع بيتي هزعنات نبرتي ويعصب هفتي خميخ من التححزهم زلوا يا علا والخنا ناي مدرخ مخكري وعلي كاليوت وأخيرا ويتسلت أنا إلى نحسوا يا مسوزيل تزامتي يا منتهم هزعنات زياتهم خمي جرنا تححزا كم نعبي نحن دما يا نايسنا عمرن ناي تجوار حلفنتنا وسان خوينو رخيونا يتو سلطان هذه مالتي بإمرجنسي نجراتنا نينا حزي أو أون توم هتنا زياتهم ندحر نحنا زي هلينا يوم خلي أكل كل يوم سلا زي خل كله محورسب أبهتان يوم الكوتة كله ما نم سيكتر ويخون ولا ما نم محورسب أبهتان زي يوم الكوتة سلا زي اللي كلتنا إيدن قوانتنا خوينا كنسرح كنا هني نازل حساوين هني نخل أجزي نازل سلطان زوسيدنا لنا أبنا أتصالت نبيمنا ثم محاورنا على في بيت صحفات ثم نيتابع محاور ممصومون دقافي نأتصالون ثم نيبيت صحفات ناي سيكترات مسؤولين توهيلم سلازلو حق استخوينم تنابيمنا يلا عند مدمين خل جن حزون وريدنا تعتصفنا صريحنا تخوتنا هنتقوم اللي يزوليو زلني تكامنتن حبرتسب كتما مقاله ايتجيت هايلوم اب ህፃናት ምስራሕ ማለት ኣብ ህንፀት ዓዲ ምስራሕ ማለት ከም ዝኾነ ብምግላጽ ወለድን ሓብሓብ ዘይብሉ ምን ህፃናት ክንክን ምግባር ሓላፍነት ኩሉ ሕብረተሰብ ምዃና ርድዮም ተዓዲ ኣብ ኢድ ዞም ህፃውንቲ እዚኣ ክትወድቕ ማለት እዩ ስለዚ ኣብ ኢድ ህፃውንቲ ክትወድቕ እንተ ኮይና ምዕሩይ ዝኾነ ኣእምሮ ክህልዎም ብሎ ምዕሩይ ዝኾነ ተሓሳስባ ክህሊ ማለት እዩ ስለዚ ኣብዚ ተሰሪሕናሉ ጽቡቕ ዝኾነ ስራሕ ጽቡቕ ዝኾነ ውፅኢት ክህልወና እዩ ተዋና ቁም ነገሩ SOS ናይ ህፃናት መንደር እውን ኣባና ምሳና ብላዩ
مدما صفوف سراح سرح مخانون ودلنا تاتينا زخبركم تملكتنا صبصوات سبورت تخاتلنا تمليسنا صبصوات سبورت نزغربلنا مسارحتنا يريد قبرز قابي رب ممسغان على توزيناتنا وبزينا كنزازم سلات مكتالكم كبرت يابلنا ببزلغ مودما سناي غزم